ያኒ ጽቡቕ ኣብ ነብስና ከነርእዮ። ካብ ሰላት ኣልፈጅር ንጅምር። ሰላት ኣልፈጅር ተሲእካ ክትሰግድ እንከለኻ ኣብ ሰላት ኣልጀማዓ ንደቂ ተባዕትዮ ማለት እዩ። ከዛሊካ ደቂ ኣንስትዮ ኣብ ገዝአን ኮፍ ኢለን ያኒ ተሲአን ክሰግዳ እንከለዋ ንሰላት ኣልፈጅር፣ እዚ ዓብዪ ሓሰናት ኣወለን ሸይ፣ ሊኣኑ ፈርዲ ኢኻ ንስኻ ትክምል ዘለኻ። ብድሕሪኡ ኣብታ ዝሰገድካላ ቦታ እንድሕር ደኣ ክኢልካ፣ እንድሕር ደኣ ምስ ስራሕካ ያኒ ዘይተዓረድ ኮይኑ፣ ኣብታ ዝሰገድካላ ቦታ ኮፍ ትብል ክሳብ ጸሓይ ትበርቕ። ክሳብ ጸሓይ ትበርቕ ኣብኡ ዚክሪ ላሂ ስብሓነሁ ወተዓላ ትገብር፣ ኣዝካር ሰባሕ ትገብር፣ ቁርኣን ትቐርእ። እዚ ኩሉ እዚ ክትገብሮ እንከለኻ እንታይ እዩ ዘብለካ ማለት እዩ? ሓታ ነቢ ዓለይሂ ሰላቱ ወሰላም እንታይ ኢሎም? መን ሰላ ሰላት ኣልፈጅር ወጀለሰ ፊ መካኒሂ ኢሎም፣ ሓታ ተጥሉዐ ሸምስ ثم ሰላ ረክዓተይኒ፣ ክልተ ረክዓ ሰገድ፣ ያኒ ሰላት ኣልፈጅር ይሰግድ። ብድሕሪኡ ኣብታ ዝሰገደላ ቦታ ኮፍ ይብል ክሳብ ጸሓይ ትበርቕ። ኮፍ ኢሉ ጠብዓን እንታይ እዩ ክገብር? ቁርኣን ክቐርእ እዩ፣ ኣዝካር ክገብር እዩ፣ ንረቢ ስብሓነሁ ወተዓላ ክዝክሮ እዩ ማለት እዩ። ጸሓይ ምስ በረቐት ተሲኡ ክልተ ረክዓ እንድሕር ደኣ ሰጊዱ ኢሎም ኣነቢ ዓለይሂ ሰላቱ ወሰላም፣ ነዚ ሰብ እዚ እንታይ ይሕሰበሉ? ከኣነሁ ኤሽ ሓጀቱን ታመቱን ታማ ታማ ኢሎም። ከምዚ ሓጅ ዝገበረ ይሕሰበሉ ኢሎም ኣነቢ ዓለይሂ ሰላቱ ወሰላም። ኣላሁ ኣክበር። ያኒ ኣብ ገዛኻ ኮፍ ኢልካ እንከለኻ ወይ ድማ ኣብ ዓድኻ ኮፍ ኢልካ እንከለኻ፣ ወዲ ተባዕታይ ኣብ መስጊድ ሰጊዱ፣ ኣብ ናይ ገዛውቱ መስጊድ እዩ ዝሰግድ ዘሎ ማለት እዩ። ከዛሊካ ጓል ኣንስተይቲ ኣብ ገዝኣ ኮፍ ኢላ ሰላት ኣልፈጅር ሰጊዳ፣ ኮፍ ኢላ ንረቢ ስብሓነሁ ወተዓላ ዘኪራ፣ ጸሓይ ምስ በረቐት እንድሕር ደኣ ሰላታ ሰጊዳ፣ ረክዓቴና እንድሕር ደኣ ሰጊዳ፣ እዛ ሰብ እዚኣ ኣብ ገዝኣ እንኮላ፣ እዚ ሰብ እዚ ኣብታ መስጊድ ናይ ገዛውቱ እንከሎ፣ ኣላሁ ጀለ ወዓላ እንታይ ይሓስበሉ? ሓጅ ከም ዝገበረ ይሓስበሉ ማለት እዩ። ኢዛ ረኣይና ያ እኽዋን፣ ኣልሓጅ ኣላሁ ጀለ ወዓላ እንታይ ሓሰናት ገይሩሉ? እንታይ ኢሎም ኣነቢ ዓለይሂ ሰላቱ ወሰላም? ኣልሓጅ ልመብሩር ለይሰ ለሁ ልጀዛእ ኢላ ልጀና ኢሎም። ያኒ ጽሩይ ዝኾነ ሓጅ ዝገበረ ሰብ ናቱ ጀዛእ፣ ናቱ ዓስቢ ኢሎም ኣነቢ ዓለይሂ ሰላቱ ወሰላም፣ ጀና እዩ ረቢ ስብሓነሁ ወተዓላ ዝህበካ ኢሎም። ጠብዓን ኩላትና ንምንታይ ንሰግድ ኣለና? ንምንታይ ቁርኣን ንቐርእ ኣለና? ንምንታይ ጽቡቕ ዘረባ ንዛረብ? ንምንታይ ንጸውም? ንምንታይ ሓጅ ንኸይድ? ንምንታይ ዘካት ንገብር? ንምንታይ ያኒ ካብ ሓራም ንፈርሕ? ኩሉ እዚ ነገር ዘግብረና ዘሎ እንታይ እዩ? ጀነቱላሂ ስብሓነሁ ወተዓላ ስለ ዝደለና ኢና ማለት እዩ። እንታይ ጀና ስለ ዝደለና ኢና። ሊዛሊክ ንስኻ ኣብ ገዛኻ ኮፍ ኢልካ እንኮለኻ ወይ ኣብ ሓጺር ቦታ ካብ ገዛኻ ንመስጊድካ ሙምኪን 50 ሜትሮ ዘይትኸውን ኬድካ ኣብኣ ኮፍ ኢልካ ንረቢ ስብሓነሁ ወተዓላ ስለ ዝዘከርካ፣ ኣላሁ ጀለ ወዓላ እንታይ ይገብረልካ? ከኣነከ ሓጀይት። ወልሓጅ ጀዛእ ናቱ እንታይ እዩ? ኣልጀና። ኣብ ገዛኻ እንኮለኻ ጀና ትገዝእ ኣለኻ ማለት እዩ። ኣላሁ ኣክበር። ያኒ ኣልሙእሚን ኣለቢብ፣ ልቢ ዘለዎ ሰብ፣ ለባም ዝኾነ ሰብ፣ እዚ ነገር እዚ ኣየሕልፎን እዩ ማለት እዩ። ሸለል ኢሉ ኣየሕልፎን እዩ። ከዛሊካ ፊ ሃዚህ ልኣያም ያ እኽዋን፣ ከዛሊካ ፊ ሃዚህ ልኣያም፣ ኣብዘን መዓልታት እዚኣተን ላ ንፈርጥ ፊሃ ኤሽ ምን ኣልኣዕማል ኣሳሊሓ ኣስያም፣ ምን ኣልኣዕማል ኣሳሊሓ ኣስያም ሊመን እስተጣዕ፣ ንዝኽእል ሰብ እንታይ ይግበር? ድኽእል ሰብ ካብ 1 ዝልሕጃ ጀሚሩ ክሳብ 9 ዝልሕጃ ይጹም። ካብ 1 ክሳብ 9 ዝልሕጃ ይጹም። ደይክእል ሰብ ዝኾነኸ እታ ታሽዐይቲ ዝልሕጃ ዮም ዓረፋ፣ ዮም ዓረፋ ከሕልፋ የብሉን ማለት እዩ። እንታይ ኢሎም ኣነቢ ዓለይሂ ሰላቱ ወሰላም? የውም ዓረፋ፣ ስያሙ የውም ዓረፋ ቱከፊሩ ኤሽ ኣሰነታን ኢሎም። ሰና እታ ዝሓለፍካያን ሰና ንዝመጽእን ረቢ ስብሓነሁ ወተዓላ ዘንቢ ናትካ ይሓጽበልካ ኢሎም። ኣላሁ ኣክበር። ያኒ ብሓጺር ነገር፣ ያኒ ቀሊል ነገር ኣላሁ ጀለ ወዓላ ምስኡ ትጃራ ትገብር ኣለኻ ማለት እዩ። ድሕር ዳኣ ርኢና ኣህል ዱንያ እንታይ ይገብሩ? ኣዕያድ ክመጽእ እንከሎ፣ ዒድ ክመጽእ እንከሎ፣ ወይ ሰብ ዝእከበሉ ነገር ክመጽእ እንከሎ እንታይ የውጽኡ? እቲ ዝበለጸ ንብረት ናቶም የውጽኡ። ንምንታይ? ምእንቲ ክሽየጠሎም ኣብቲ መዓልቲ እቲ፣ ምእንቲ ክሽየጠሎም ኣብቲ እዋን እቲ። ሊዛሊክ ንሕና ድማ ኣብዚ እዋን እዚ ኣላሁ ጀለ ወዓላ ጀና ናቱ ዓሪዱልና ኣሎ። ጀና ናቱ ዓሪዱልና ኣሎ። ንሕና ኸ እንታይ ንግበር? እቲ ዝበለጸ ድማ ነውጽኣዮ ምእንቲ ረቢ ስብሓነሁ ወተዓላ ነዛ ጀና ናቱ ክህበና። ፈቢታሊ ኤሽ ንዝኽእል ሰብ እዘን 10 መዓልታት እዚኣተን፣ እዘን ትሽዓተ መዓልታት እዚኣተን ይጾመን። ዘይክእል ሰብ ያኒ እታ ዮም ዓረፋ ከጥፍኣ ኣይግባእን ማለት እዩ። እታ ዮም ዓረፋ ከጥፍኣ ኣይግባእን። ከዛሊከ ምን ኣልኣዕማል ኣሳሊሓ፣ ምን ኣልኣዕማል ኣሳሊሓ ኣሰደቃ። ኣሰደቃ ፊ ሃዚህ ኣልኣያም ያ እኽዋን፣ ያኒ ብዝተኸኣለካ መጠን ሰዋእን ሪያል ትኹን፣ ሰዋእን ሪያላን ትኹን፣ ወላ ያኒ ሃለላ ትኹን፣ ያኒ ወላ ሳንቲም ትኹን፣ ድሕር ዳ ኣውጺእካ ንመስኪን ሂብካዮ፣ ኣላሁ ጀለ ወዓላ ኣብዚ መዓልቲ እዚ ካልእ እዩ ድሓስበልካ ማለት እዩ። እዘን ኣያም እዚኣተን ካልእ ነገር እዩ ዝሓስበልካ ረቡና ስብሓነሁ ወተዓላ። ፈለባም ሰብ እዘን መዓልታት እዚኣተን ሸለል ኢሉ ከሕልፈን የብሉን። كذلك من الأعمال الصالحة፣ ኣዕማል ሳሊሓ ክንገብረን ዝግብኣና الصلاة النوافل፣ ያዕኒ ዝኾነ ነዋፍል ከተብዝሕ ኣለካ። ውድእ ምስ ገበርካ ክትሰግድ ኣለካ። كذلك صلاة الضحى ክትሰግድ ኣለካ። كذلك ያዕኒ ሱነን ናይ ፈራኢድ ዘለዋ ኩለን ክትሰግደን ይግብኣካ። كذلك إيش? كذلك صلاة الوتر ክትሰግድ ኣለካ። እንተ ኽኢልካ እውን إيش? እንተ ኽኢልካ قيام الليل እውን ክትሰግድ ይግብኣካ። እዚ ኩሉ እንታይ እዩ ማለት እዩ? ያዕኒ ኣብዘን መዓልታት እዚኣተን ዓበይቲ መዓልታት ዝኾና ምእንቲ ከይትኸስረን፣ ምእንቲ ሸለል ኢልካ ከይትሓልፈን፣ ሩበማ እንታይ ያዕኒ ይመጸካ ብድሕሪ እዚ እዋን እዚ ኣይትፈልጥን ኢኻ ማለት እዩ። ሩበማ إيش? ኒሃያ ዑምር ናትካ ሕጂ ይኸውን። እዘን መዓልታት እዚኣተን ምስ ኣሕለፍካየን ብድሕሪኡ ሙምኪን ትመውት። ያዕኒ ክንደይ ሰባት ርኢናዮም ምሳና ዝነበሩ ሰባት ኣብዚ ዓመት እዚኣ ኣይረኸብናዮምን ማለት እዮም። ኩላቶም ያዕኒ ካብኣቶም ዝሞቱ ሰባት ኣለዉ፣ ካብኣቶም ዝሓመሙ ሰባት ኣለዉ፣ ካብኣቶም ዝገሹ ሰባት ኣለዉ፣ ካብኣቶም ያዕኒ ዘንሸቐሉ ብዱንያ ብዝኾነ ነገር ኣለዉ ማለት እዮም። ፈከምዚ ካብ ኮነ ንስኻ እውን ኣይትፈልጥን ኢኻ እንታይ የጋጥመካ ንዝመጽእ ዓመት። ፈኣልቢዳር፣ ኣልቢዳር ኣብዚ እዋን እዚ እንኮለኻ፣ ዕድል እንኮለካ፣ ምስ ጥዕናኻ እንኮለኻ፣ ምስ እንታይ ሽሙኻ እንኮለኻ፣ ያዕኒ ምስ ክእለትካ እንኮለኻ፣ ክትጓየይ ኣለካ ማለት እዩ ናብ ኣዕማል ሳሊሓ። ክትጓየይ ኣለካ ናብ ኣዕማል ሳሊሓ። كذلك من الأعمال الصالحة الإصلاح ذات البين. من الأعمال الصالحة الإصلاح ذات البين. لأن الله جل وعلا، ربنا سبحانه وتعالى፣ እንድሕር ደኣ ኣዕማል ሳሊሓ እንዳገበርካ እንኮለኻ፣ ኣዕማል ሳሊሓ እንዳገበርካ ምስ ሓደ ሰብ እንድሕር ደኣ ቂምታ ኣለካ ኮይኑ፣ ሕቕዲ እንድሕር ኣለካ ኮይኑ፣ غل እንድሕር ደኣ ምስኡ ኣለካ ኮይኑ፣ ምስኡ ሙሻሓና እንድሕር ኣለካ ኮይኑ፣ ያዕኒ ባእሲ እንድሕር ደኣ ኣለካ ኮይኑ፣ ምስኡ ክሳብ ያዕኒ ሱልሕ ትገብር፣ ምስኡ ክሳብ ትተዓረቕ፣ ኣላሁ ጀለ ወዓላ إيش? እቲ ናትካ ኣዕማል ኣብ መንጎ ሰማይን ኣብ መንጎ መሬትን ጠልጠል ኢሉ እዩ ዝተርፍ ማለት እዩ። ክሳብ ምስኡ ትዕረቕ። لذلك أخوك مسلم፣ ያዕኒ ሓውኻ እስላማይ ወይ ሓውኻ ቀረባ ናትካ፣ ኣቦኻ ክኸውን ይኽእል፣ ኣዴኻ ክትከውን ትኽእል፣ ሓፍትኻ ክትከውን ወይ ሓውኻ ክኸውን ይኽእል። ያዕኒ ምስኡ እንድሕር ደኣ ባእሲ ኣለካ ኮይኑ፣ እንድሕር ደኣ ካባኻ ኮይኑ ጌጋ፣ ያዕኒ ንስኻ ኬድካ إيش? ሰማሕ ክትብል ኣለካ። እንድሕር ደኣ ካብኡ ኮይኑ ጌጋ ድሙን፣ ያዕኒ እዘን ኣዕማል እዚአን፣ እዘን ኣያም እዚኣተን ዓበይቲ ኣያም ስለ ዝኾና፣ لله سبحانه وتعالى ኢልካ إيش? ያዕኒ ሸለል ትብሎ፣ ትሳምሖ፣ ወንስኻ እውን ሙባደራ ተርእዮ፣ حتى الله جل وعلا يقبل أعمالك الصالحة. وكل ذلك إيش? ብንያ እዩ ማለት እዩ። كل ذلك፣ ኩሉ እዚ ነገር እዚ ብልቢ እዩ ዝኸውን ማለት እዩ። እንድሕር ደኣ ልቢ ሰሊሓ፣ ኣላሁ ስብሓነሁ ወተዓላ ያዕኒ እቲ ኣዕማል ናትካ ሳልሕ ክገብሮ እዩ ማለት እዩ። ولذلك ربنا، النبي عليه الصلاة والسلام እንታይ ኢሎም? إنما الأعمال بالنيات. إنما الأعمال بالنيات. ፈካብዛ እዋን እዚኣ ጀሚርና እንታይ ንግበር? ያዕኒ ንያ ናትና ሳልሕ ንግበሮ። ንያ ናትና ሳልሕ ንግበሮ። ንተባኣሰና ሰብ ክንሳምሖ ኢና። كذلك ኣዕማል ሳሊሓ ክገብር እየ፣ ክሰግድ እየ፣ ክጸውም እየ። كذلك ነፈቃ፣ ያዕኒ ሰደቃ ክህብ እየ። ኩሉ ኣዕማል ሳሊሓ ኣብ ንያኻ ግበሮ። እቲ ንያ ናትካ እውን ሳድቕ ግበሮ። እንድሕር ደኣ ረቢ ስብሓነሁ ወተዓላ ሓያት ከቲቡልካ፣ ኣርኪብካየን ዘን መዓልታት እዚኣተን ኩለን፣ فبها ونعم። እንድሕር ደኣ ደየርከብካየን፣ ኣላሁ ስብሓነሁ ወተዓላ በቲ ንያ ዝገበርካዮ፣ ረብና ስብሓነሁ ወተዓላ ኣይሕርመካን እዩ ማለት እዩ። ረብና ስብሓነሁ ወተዓላ ኣይሕርመካን እዩ ማለት እዩ። كذلك في هذه الأيام المباركة፣ ኣብዘን መዓልታት እዚኣተን ዓብዪ ዓመል ኣሎ። ወንሱ እዚ ዓመል እዚ ድማ ኣላሁ ስብሓነሁ ወተዓላ ዋጅብ እዩ ገይርዎ ንኹሉ ሙስሊም። ያዕኒ ኩሉ እስላማይ ንኽገብሮ ኣውጂቡሉ ረብና ስብሓነሁ ወተዓላ። እዚ ኣዕማል እዚ ኸኣ እንታይ እንድሕር ደኣ ኢልናዮ፣ هذه الأعمال يعني هي حج بيت الله الحرام. حج بيت الله الحرام. يا إخوان፣ ብዙሓት ሰባት ኣለዉ፣ ክእለት እንከለዎ፣ ምስ ገንዘቡ እንከሎ፣ ምስ ክእለቱ እንከሎ፣ ምስ ጥዕንኡ እንከሎ፣ ንሓጅ በይትላህ ኣልሓራም እቲ ሓንቲ ዓመት ክሕጅጅ፣ እቲ ሓንቲ ዓመት ክሕጅጅ፣ እቲ ሓንቲ ዓመት ክሕጅጅ እንዳበለ፣ ክእለት ናይ ማል ጠጠው ይብል፣ كذلك ናይ ጥዕና ጠጠው ይብል፣ ሓጅ ፈሪዳ ከይገበረ ይመውት ማለት እዩ። ሓጅ ፈሪዳ ከይገበረ ይመውት ማለት እዩ። والله جل وعلا ንዚ ሓጅ እዚ እንታይ ገይርዎ? ንዚ ሓጅ እዚ ፈርድ ገይርዎ ማለት እዩ። ولله على الناس حج البيت من استطاع إليه سبيلا ኢሉ ረብና ስብሓነሁ ወተዓላ። ያዕኒ ሓጅ ንኽትገብሩ ዋጅብ ገይረልኩም እየ፣ ያዕኒ ክትመጹ ኣለኩም ኢሉ ረቢ ስብሓነሁ ወተዓላ ኣውጂቡልና እዩ ማለት እዩ። لذلك إيش? ያዕኒ ኩሉ ሰብ ክእለት ዘለዎ ሰብ፣ እሞ ኸኣ ክእለት ናይ ማል፣ ክእለት ናይ ጥዕና ዘለዎ ሰብ ክባደር ኣለዎ። خاصة هذه الأيام፣ ያዕኒ ኣብዚ እዋን እዚ ሕጂ ክጓየይ ኣለዎ ንሓጅ በይትላሂ ኣልሓራም ምእንቲ ክገብር። ሓታ ኣላሁ ስብሓነሁ ወተዓላ እቲ ዕምሪ ናቱ ኣርኪብሉ እንከሎ ምእንቲ ኤሽ ምእንቲ ከርክበሉ። فنسأل الله سبحانه وتعالى أن يتقبل منا ومنكم صالح الأعمال። ካባናን ካባኹምን ረቢ ስብሓነሁ ወተዓላ ኣዕማል ሳሊሓ ክቕበለልና ዱዓ ንገብር ማለት እዩ ረብና ስብሓነሁ ወተዓላ። وصلى الله وسلم وبارك على نبينا محمد وعلى آله وصحبه وسلم تسليما كثيرا.